መንግስት ፌደራል ሓያል መጥቃዕቲ ፈጺሙ ኣብ ዞባ ደቡብ ይካየድ ዘሎ ውግእ ሰራዊት ብልጽግና ኣብ ልዕሊ TDF መጥቃዕቲ ኣካይዶም እቲ ውግእ ድሕርቲ ኣብ ጸለምቲ ዝነበረ ውግእ ዝቐጸለ ኮይኑ ኣብ መንጎ ክልተ ተጋሩ ሓይልታት ደቂ ሓንትነት ዝካየድ ዘሎ ውግእ እዩ። እቲ ውግእ ሕዚ እውን ኣብ ከባቢታት ጨርጨር፣ ዛታ፣ ወጀራት ዒስራ ዓዲ፣ ሰበርበርን ካልኦት ከባቢታትን ተጠናኺሩ ዝቐጸለ ኮይኑ ኣብ ልዕሊ ተጋሩ ዕንወት ይወርድ ምህላው እውን ይግለጽ ኣሎ። ረብዓይ መዓልቱ ዝሓዘ ኩናት ሕድሕድር ተጠናኺሩ ንኽቐጸለ ፌደራል ናብ TDF ጥይት እናተኮሰን ብርክት ዝበሉ ሓገዛት እናሃበ ምህላው እውን ተፈሊጡ ኣሎ። ብኻሊእ ገጹ ድማ ተጋሩ ሕድሕዳዊ ምድማይ ይኣክል ክብል ህፁፅ ጻውዒት ይገብሩ ኣለዉ። እቲ ኩናት ኣብ ዝሕዚ እዋን ፌደራል ተሓዊስዎ ከም ዘሎን ተጋዲዱ ናብ ካልኦት ከባቢታት ራያ ይለዋዕ ምህላውን ዝበፅሐና ሓበሬታ የመላኽት። ፌደራል ነቶም ካብ ኣሕዋቶም ሰራዊት ትግራይ ተፈልዮም ናብ ዓፋር ብምኻድ ሓራ መሬት ዝኣወጁ ሓይልታት ሰላም ትግራይ ብምባል ንዓርሶም ዝፅውዑ ሓይልታት ዝተፈላለዩ ደገፋት ብምግባር ኩናት ክኸፍቱ ይገብር ከም ዝጸንሐን ከም ዘሎን ዝፍለጥ እዩ። ብልጽግና ነቶም ሓይልታት ዝተፈላለዩ ናይ ሎጂስቲክን ገንዘባዊ ሓገዝን ብምግባር ክጠናኸሩን ኣብ ልዕሊ ትግራይ መጥቃዕትን ምክያድ ክዳለዉ ከም ዝገበሮም እውን ኣብ ዝተፈላለዩ እዋናት ክንገልጾ ጸኒሕና ኢና። እንሆ ስርዓት ብልጽግና እቲ ተሓንፀጾ ተጋሩ ብተጋሩ ክዋድኡ ናይ ምግባር ፕሮጀክት ኣብ መወዳእታ ምዕራፍ በፂሑ ከም ዘሎን ሕድሕዳዊ ኩናት ተጀሚሩ ኣብ ታሪክ ትግራይ ድማ ጸሊም ታሪክ ይጽሓፍ ምህላው ይግለጽ ኣሎ። ሰራዊት ብልጽግና ነቲ ኣብ መንጎ ተጋሩ ተፈጢሩ ዘሎ ምስሕሓብ ከም ሰብኣልዎ መሳርሒ ብምጥቃም ትግራይ ዳግም ማእኸል ውግእ ንኽትከውን ጽቡቕ ምንቅስቓስ ኣብ ዝገብረሉ ዘሎ እዋን እምበኣር ኣብ ግንባራት ደቡብ ትግራይ ዝርአ ዘሎ ድማዊ ጎንፂ ብህፁፅ ጠጠው ንኽብልን ኩሎም ወገናት ናብ ናይ ሰላም ጠረጴዛ ንክምለሱን ጉባኤ ህዝባዊ ርክባት ትግራይ ጻውዒት ኣቕሪቡ ኣሎ። ዋላ እኳ ናይ ሰላም ጻውዒት ይግበር እንተሃለወ ኣብ ግንባራት ዓፋርን ቆቦን ግን ብሰራዊት ብልጽግና ዝተሓገዘ ጽዑቕ ውግእ ከም ዘለዎ ጸብጻባት ካብቲ ቦታ የመላኽቱ። ብመሰረት ዝተረኸበ ሓበሬታ እቶም ብብልጽግና ዝተዓጠቑን ዝድገፉን ዘለዉ ተጋሩ ዕጡቓት ብጭካነ መጥቃዕቲ ይፍጸሙ ምህለዎም ናይ ኣውል ኣርባ ፍሉይ ሓይሊ ዓፋርን ፍሉይ ሓይሊ ኣምሓራን ናብቲ ውግእ ብምጽባር ኣብ ልዕሊ ሰራዊት ትግራይ ማለት እውን TDF ይትኩሱ ምህለዎም ተረጋጊጹ ኣሎ። ብተመሳሳሊ እውን ሰራዊት ብልጽግና ብስሩዕ መካናይዝድ ሓይሊ ታንክታትን መድፍዓትን ሽፋን ብምሃብ ነቲ ውግእ ንምግዳድ ይጸር ምህላው ተፈሊጡ ኣሎ። ብልጽግና ኣብ ግንባር ደቡብ 22 መድፍዕ ብምስላፍ ኣብ ልዕሊ ሰራዊት ትግራይ ይትኩስ ምህላው ዝግለጽ ዘሎ እዚ ምንቅስቓስ እዚ ተጋሩ ምስ ተጋሩ ንኽዋግኡ ብምግባር ትግራይ ንምድኻም ደቡብ ትግራይ ማእኸል ውግእ ንምግባር ዝተሓሰበ ናይ ጽልኢ ስልቲ ምዃኑ ተንተንቲ ይገልጹ ኣለዉ። ሰራዊት ምክልኻል ትግራይ ማለት እውን TDF ተጋሩ ምስ ተጋሩ ናብ ምሉእ ውግእ ንኽይኣቱ ብልዕል ትዕግስትን መዓልታት ክከላኸሉ ከም ጸንሐ እኳ እንተተገለጸ እቲ መጥቃዕቲ እናገደደ ምስ መጸ ግን ካብ ምክልኻል ናብ ጸረ መጥቃዕቲ ተሰጋጊሮም ምህላዎም ይግለጽ ኣሎ። ኣብቲ ዝተገበረ ጸረ መጥቃዕቲ ድማ ኣብ ልዕሊ እቶም ወረርቲ ሓይልታት ከቢድ ኪሳራ ከም ዘብጽሐን ብርክት ዝበሉ ተዋጋእቲ ድማ ኣብ ትሕቲ ቁፅጥር ሰራዊት ትግራይ ከም ዝኣተውን ከም ዝተማረኹን ተፈሊጡ ኣሎ። ኣብ መኸታ ሓቢሮም ዝተሰለፉ ጀጋኑ ደቂ ትግራይ ብሰንኪ ኣብ ትግራይ ዘሎ ተገደሸ ነዚ ዓይነት ኣካይዳ መሳርሒ ጸላኢ ኮይኖም ዘለዉ ተጋሩ ናብ ልቦም ክምለሱ ሰላማዊ ዘተ ክጅምሩን ካብ ብርክት ዝበሉ ጉዱሳት ተጋሩ ጻውዒት ምሕጽንታ እናቐረበ እዩ። ነዚ ኣመልኪቱ ዲፕሎማስያዊ ስራሕቲ ትግራይ ብምዕያይ ዝፍለጥ ጉባኤ ህዝባዊ ርክባት ትግራይ ብዛዕባ ዘጋጠመ ዘሎ ሕድሕዳዊ ጎነፂ ህፁፅ መግለፂ ኣውፅኡ ክብል ድማ ህፁፅ መፀዋዕታ ኣቕሪቡ ኣሎ። ጉባኤ ህዝባዊ ርክባት ትግራይ ኣብ ዝተፈላለዩ ከባቢታት ትግራይ እናገደደ ይመጽእ ብዘሎ ወታደራዊ ወጥርን ሕድሕዳዊ ጎነፅን ዝተሰምዖ ከቢድ ስጋኣት ብምግላጽ ውግእ ጠጠው ይበል ናብ ዘተ ንመለስ ክብል እዩ ህፁፅ መግለፂ ኣውፅኡ ዘሎ። እቲ ጉባኤ መበገሲቲ እቲ ስጋኣት ድሕሪ ስምምዕ ፕሪቶርያ ህዝቢ ትግራይ ናብ ንቡር ሰላም ክምለስ ትፅቢት እናተገበረሉ ኣብ ዝነበረሉ እዋን ኣብ ዝተፈላለዩ ከባቢታት ትግራይ ብፍላይ ድማ ኣብ ዞባ ደቡብ ምስ ሰራዊት ብልጽግና ተደሪቦም ዝመፁ ሓይልታት ተጻዋዖታት የካይዱ ምህላዎም ኣመልኪቱ። እዚ ሕድሕዳዊ ምትኳስ እዚ ንታሪክ ትግራይ ዘጸለምን ንህዝቢ ትግራይ ድማ ናብ ዘየድሊ ስቃይን መከራን ዘእቱ ምዃኑ ኣጠንቂቑ። ኩሎም ኣብ ጎንፁ ዘለዉ ኣካላት ካብ ዘየድሊ ጥራሕ እንተይኮነስ ብታሪክ ነዚ ትውልዲ ዝሕትት ፃዕናዊ ተግባር ኢዶም ክስሕቦ ንሓትት ኢሉ ጉባኤ ህዝባዊ ርክባት
ትግራይ ጉባኤ ህዝባዊ ርክባት ትግራይ ሎሚ ኣብ ዘቕረበ ህዝፃውዒት ኣብ መላይ ጸገማት ትግራይ ኩሎም ፖለቲካዊ ውዳበታትን ካልኦት ብሔራዊ ጽልዋ ዘለዎም ተዋሳእትን ናብ ዘተኽምለሱ ደጊምና ንሓትት ኢሉ ኣብቲ ካብ ጉባኤ ህዝባዊ ርክባት ትግራይ ዝቐረበ ህዝፃውዒት ብክልቲኡ ገጽ ዘለዉ ወገናት ብፍጥነት ተኽሲ ጠጠው ከብሉን ንዘተድልዋት ክኾኑን ብምግባር ብክልል ደረጃ ዘለና ሲክ ማሕበራት መራሕቲ ትካላት ሃይማኖትን ሽማግለ ዓድን ምስ ዓበይቲ ዓዲ እቶም ናይ ውግእ ከባቢታት ብምዃን ንተፋለምቲ ብዝተኻእለ ፍጥነት መጀመርያ ኣብቲ ናይ ውግእ ስፍራ ቀፂሉ ድማ ንመራሕቶም ኣብ ዘለውሉ ብምርካብ ዘድሊ ለበዋን ፅዕቶን ፈጢርና ናብ ልምዝብ ንኽመፁ ፃዕርና ክነጠናኽር ይግባእ ዝብልን ካልኦት ለበዋታትን ኣቕሪቦም ኣለዉ። እቶም 5 ወሰንቲ ነጥብታት ጉባኤ ህዝባዊ ርክባት ትግራይ ነቲ ተፈጢሩ ዘሎ ወጥሪ ንምህዳእ እዞም 5 ወሰንቲ ፃውዒታት ቀሪቡ ኣሎም። ህፅፅ ደምባል ተኽሲ ብኩሎም ወገናት ዝግበር ዘሎ ወታደራዊ ተፃወታት ብዘይ ምንም ቅድመ ኩነታት ብህፁፅ ጠጠው ንኽብልን ኩሎም ሓይልታት ናብ ናይ ሰላም ዘተ ንኽመፁን ጣልቃ ምእታው ዓበይቲ ዓድን መራሕቲ ሃይማኖትን ኣብ መላእ ትግራይ ዘለዉ መራሕቲ ሃይማኖትን ዓበይቲ ዓድን ኣብ መንጎቶም ተፋጠጥቲ ዘለዉ ወገናት ብምእታው ንኽዓርቁን እቲ ኩናት ንኸይሰፍሕ ዕዙዝ ግዜ ንኽፃወቱን ናይ ማሕበረሰብ ዓለም ተራ ኣታዕረቕ ተውዕል ፕሪቶርያ ማሕበረሰብ ዓለምን ነቲ ኣብ ትግራይ ዝፍጠር ዘሎ ሓድሽ ስጋኣት ብዕቱብ ንኽከታተልዎ ሰላማዊ መንገዲ ንኽመጣጠን ድማ ጻቕጢ ንኽገብሩ ንድሕንነት ሰላማውያን ሰባት ቀዳምነት መሃብ ኣብቲ ኩናት ዝካየድ ዘሎ ከባቢታት ዘለዉ ሰላማዊ ሰባት ተመዛበልትን ትካላትን ጉድኣት ንኸይበፅሖም ኩሎም ኣካላት ሓላፍነቶም ንኽወስዱ ናይ ሚድያ ሓላፍነት ዝተፈላለዩ ናይ ዜና ማዕኸናት ነቲ ዘለዎ ጥሪ ዘጋድዱ ዘይኮንስ ንሰላምን ሓድነትን ዝፅውዕን ሓቀኛ ሓበሬታ ጥራሕ ንህዝቢ ዘብፅሑን ክኾኑ ናይ ሓባር ፃውዒት ቀሪበሎም። እቲ ጉባኤ ኣብ መዛዘም መግለፂኡ ብዘይ ዘተውግእ ኣይዕወትን ብዘይ ሰላም ድማ ትግራይ ኣይትህነፅን ብምባል ኩሎም ፖለቲካዊ ውድባት ሓይልታት ፀጥታን ትግራይ ካብ ውልቃውን ጉጅላውን ረብሓታት ወፂኦም ንህልውናን ሓድነት ትግራይ ቀዳምነት ንኽውፀው እዩ። እዚ ሕጂ ዝወፀ መግለፂ እቲ ኣብ ትግራይ ዝረአ ዘሎ ምስሓብ ናብ ዝኸፍአ ደማዊ ጎንፂ ከይሰጋገር ንምክልኻል ዝተገበረ ህፁፅ ናይ ዲፕሎማስያዊ ፃዕሪ ምዃኑ ድማ ይግለጽ ኣሎ። ሻዕብያ ንመጥቃዕቲ ኢትዮጵያ ህፁፅ ምላሽ ሂቡ። ብወገን ኢትዮጵያ ንኤርትራ ዝቐረበ ክሲ ቀዳማይ ሚኒስትር ኣብይ ምላሽ ዝሃበት ኤርትራ ፈንፉን ክትብን እቲ ናይ ፀርፊ ቃላት ዝቐፀለት ኮይና ኣብ ልዕለይ ዝምዕብል ዘሎ ኣዋጅ ኩናት ይፈልጥ እየ ኢላ ኣላ። ቀዳማይ ሚኒስትር ኣብይ ምስ ኤርትራ ብምሽራኽ ኣብ ልዕሊ ትግራይ ዝፈፀመ ገበን ጀኖሳይድ ዓርሱ ናፃ ብምግባር ናብ ኤርትራ ሕሊፉ ዝሃበ ኮይኑ ኤርትራ በዚ መግለፂ ብምቁጣዕ ምላስ ሂባ ኣላ። እቶም ልዕሊ 3 ዓመታት መሳልፍቲ ኩናት ዝነበሩ መንግስታት ኢትዮጵያን ኤርትራን ሕጂ ናብ ወግዓዊ ፅልእን ምፍርራሕን ተሰጋጊሮም ምህላዎም ዘመላኽቱ ሓደገኛ ቁጥርታት ተጠናኺሮም ይቕፅሉ ኣለዉ። ቀዳማይ ሚኒስትር ኣብይ ኣሕመድ ንፈላም እዋን ሰራዊት ኤርትራ ብከቢድ ገበናት ኩናት ክኸስስ ከሎ መንግስቲ ኤርትራ ብወገኑ ነቲ መግለፂ ሕሱሩን ፍርፉንን ብምባል ካብ ምኹናን ሓሊፉ ከም ኣዋጅ ኩናት ቆፂርዎ ኣሎ። ቀዳማይ ሚኒስትር ኣብይ ኣሕመድ ንባይቶ ወከልቲ ህዝቢ ሃገሩ ኣብ ዝሃቦ መብርሂ ምስ መንግስቲ ኤርትራ ዘሎ ቅርሕንቲ ድሕሪ ስምምዕ ፕሪቶርያ ከም ዝገደደ ኣሚኑ ኣሎ። ኣብቲ እዋን ምስ ሰራዊት ኤርትራ ዝተፈጠረ ምስሓብ ክገልጽ እንከሎ ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መናእሰይ ዝፈጸምዎ ጀኖሳይዳዊ ጨፍጫፍ ተቃዊምና ቅሬታ ገሊፅና ነርና። እቲ ባእሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግን ኣይሰምዑናን ክብል ንፈለማ እዋን ምስቱ ናይ ኣምነስቲ ኢንተርናሽናል ፀብጻብ ዘሰማማዕ ቃል ሂቡ ኣሎ። ብተወሳኺ ሰራዊት ኤርትራ ኣብ ከተማታት ሽረ፣ ዓድዋን ዓዲግራትን ኣባይቲ ከም ዘፍረሰ፣ ንብረት ከም ዝዘመተን፣ ኢንዱስትሪ ከም ዘዕነወን ኣብቲ ባይቶ ብወግዒ ከሲሱ። ብፍላይ ድማ ሰራዊት ኢትዮጵያ ናብ መቐለ ንኸይኣቱ ሰራዊት ኤርትራ እንቅፋት ይፈጥር ስለ ዝነበረ ኣብ ውቕሮ ንዓቶም ዝዓግት ሓይሊ ኣስፊርና ኢና ናብ መቐለ ኣቲና ክብል እቲ ወጥሪ ክሳብ ክንደይ ዓሚቕ ከም ዝነበረ ኣቃሊዑ። ናይ ኤርትራ ግብረ መልሲ ስውር ናይ ኩናት ኣጀንዳ መንግስቲ ኤርትራ በዚ ናይ ቀዳማይ ሚኒስትር ኣብይ ክሲ ተቆጢዑ ኣሎ። ሚኒስትር ዜና የማነ ገብረ መስቀል ብመንገዲ ኤክስ ትዊተር ኣብ ዝሃቦ መልሲ እቲ መግለፂ ኣብ ልዕሊ ኤርትራ ንኽውሰድ ንዝሕሰብ ሓላፍነት ዝጎደሎን ስውር ናይ ኩናት ኣጀንዳ ምኹኒ ንምግባር ዝዓለመ ኢልዎ ኣሎ። ኤርትራ መንግስቲ ኢትዮጵያ ቅድሚ ሕጂ ንሰራዊት ኤርትራ ዝሃቦ ምስግናን ሜዳልያን ብምዝኽኻር እቲ ሕጂ ዝቐርብ ዘሎ ክሲ ንፖለቲካዊ ረብሓ ዝተዳለወ ምዃኑ ገሊጹ ኣሎ። ወደብ ባሕሪ ብባሌ ይኹን ብቦልየ ነቲ ወጥሪ ዝያዳ ዘጋድድ ጉዳይ ወደብን ባሕርን እዩ። ቀዳማይ ሚኒስትር ኣብይ ቀይሕ ባሕርን ኢትዮጵያን ተፈላለዮም ክነብሩ ኣይኽእሉን ብምባል ኢትዮጵያ ወደብ ባሕሪ ንምርካብ ብዲፕሎማስያዊ እንተዘይተዓዊታ ብኻሊእ መንገዲ ክትጥቀም ከም እትኽእል ኣጠንቂቑ። ጉዳይ ወደብ ብባሌ ይኹን ብባልየ ብዝኾነ ይኹን መንገዲ ምዕዋት ኣይተርፍን እዩ ዝብል ቃሉ ብወገን ኤርትራ ከመቀጥቶ ምፍርራሕ ላዕላውነት ተወሲዱ ኣሎ።
ውሽጣዊ ፖለቲካ ትግራይን ኤርትራን ኣብ ዝሕጂ እዋን ቀዳማይ ሚኒስተር ኣብ ገለ ወገናት ህወሓት ምስ ኤርትራ ይሻሩ ከለዉ ብምባል ብባንዳነት ክኸሰሙ ከሎ እዚ ድማ ኣብ መንጎ መቐለን ኣዲስ ኣበባን ዘሎ ምስሕሓብ ናብ ሓዱሽ ምዕራፍ ተሰጋጊሩ ምህላው ዘርኢ እዩ። ቀዳማይ ሚኒስተር ኣብይ ኣብ ዘስማዖ መደረ ጎቦታት ጎላን ከም ኣብነት ተጠቂሙ እዩ። ኣክራን ጎላን ስትራቴጂካውን ጎቦታት ዝበዝሑን ኮይኑ ኣክራናት ጎላን ካብ ሶርያ ዝተመንዘዐን ኣብዚ ሕዚ እዋን ኣብ ትሕቲ ቁፅጥር እስራኤል ዘሎን ስትራቴጂካዊ ቦታታት ኮይኑ ቀዳማይ ሚኒስተር ነዚ ምምሳል ከም ኣብነት ናይቲ ኣብ ዶብ ባሕሪ ዝተቆሰ ክስ ምጥቃሙ ብኤርትራ ከም ወታደራዊ ስጋት ዝተርአየ ኮይኑ ኣይተ የማነ ነዚ ምላሽ እንትህብ ድማ ኣንጻር ኤርትራ ኩናት ንምክያድ ዘለዎ ዘይሕጋዊ ድሌት ብንጹር ዘርኢ እዩ ክብል ምላሽ ይበሎ። እዚ ተከታተሊ ናይ ቃላት ኩናትን ክስታትን እቲ ኣብ መንጎ ክልቲአን ሃገራት ዝነበረ ዲፕሎማስያዊ ድልድል ሙሉእ ብምሉእ ከም ዝፈረሰ ዘርኢ ኮይኑ ክልቲኦም ሓይልታት ኣብ ደባት ሰራዊቶም እናኣከቡ ኣብ ዝርከብሉ ዘሎ እዋን እዚ ሕጂ ዝተሰምዐ መግለፂታት ነቲ ዞባ ናብ ሓድሽ ደማዊ ኩናት ንምእታው ሓንቲ ስጉምቲ ጥራሕ ከም ዝተርፈ ተንተንቲ ፖለቲካ የጠንቅቐለው። ድሮናት ግብፂ ኣብ ሰማይ ሱዳን ዘመናዊ ድሮናት ግብፂ ኣብ ሱዳን መጥቃዕትታት ከም ዝፈጸማ ተገሊጹ። ባይራክታር ኣክቺ ዝተባላ ዘመናዊ ድሮናት ካብ ግብፂ ተበጊሰን ናቁጣታት RCF ከም ዘዕነዋ ሮይተርስ ኣብ ዘውፅኦ ፀብፃብ ኣረጋጊፁ። ግብፂ ኣዝየን ሓያላት ዝኾና ናይ ቱርኪ ስራሕቲ ተዋጋእቲ ድሮናት ናብቲ ምስ ሱዳን ዘደባድባ ምዕራብ ደው ኣዋፊራ ምህላዋ እውን ተፈሊጡ ኣሎ። እዚ ስጉምቲ እዚ ሓደ ካብቶም ዓበይቲ ጎራውቲ ሱዳን ዝኾነት ግብፂ ናብቲ ን3 ዓመታት ዝቐፀለ ደማዊ ኩናት ሱዳን ብቐጥታ ክትፅምበር ምዃና ዘመላኽት ከቢድ ምውጣር እስካሌሽን ምዃኑ ሰበስልጣንን ክኢላታት እቲ ዞባን የጠንቀቐለው። ሮይተርስ ብመሰረት ካብ ትካል ቴክኖሎጂ ጠፈር ኣሜሪካ ዝተረኸበ ናይ ሳተላይት ምስልታት ኣኪንቺ ዝተባሃላ ግዙፋት ናይ ቱርኪ ተዋጋእቲ ድሮናት ኣብቲ ካብ ደቡብ ሱዳን 3 ኪሎ ሜትር ጥራሕ ርሒቑ ዝርከብ መዕርፎ ነፈርቲ ምብራቅ ዒዋይናት ከም ዝተረኣያ ድሕሪ ምግላጽ እቲ ቦታ ድማ ኣብ ዝሓለፈ 8 ኣዋርሕ ግን ከበድቲ ወታደራዊ ጾራት ክቐርብሉ ዝጸንሐ ምዃኑ እዩ ዝገልጽ ዘሎ። እዚ ፀብጻብ ዝወፀ ኢትዮጵያ ብኣንፈት ቤንሻንጉል ኣብ ኩናት ሱዳን ትሳተፍ ምህላዋ ኣብ ዝግለጸሉ ዘሎ እዋን ኮይኑ ክልቲአን ሃገራት ኣብ ሱዳን ተፋጢጠን ምህላወን እዩ ዝሕበር ዘሎ። ግብፂ ንመንግስቲ ሱዳን ትድግፍ ኢትዮጵያ ድማ ዓለም ዝፈንፈኖ ብገበን ጀኖሳይድ ዝድለ RCF እያ ትሕግዝ። ትማሊ ብኣንፈት ቤንሻንጉል ጉሙዝ ምስ ሱዳን ኣብ ዘዳው መስመር ከም ብሓድሽ ተወልዐ ውግእ ካብ ኢትዮጵያ ዝተበገሰ እዩ። ሱዳን ትሪብል ኣብ ዘውፅኦ ፀብጻብ ድሮናት ኤምሬት ካብ ኢትዮጵያ ኣሶሳት ተበጊሰን ኣብ መሬት ሱዳን መጥቃዕትታት ከም ዝፈነዋ ይሕብር። ቤንሻንጉል ጉሙዝ ሓድሽ ናይ ውግእ ግንባር ከም ዝኸውን እንሆ ልዕሊ 1 ዓመት ይቁፅር ኣሎ። ምዕባለታት ሱዳን ብቐረባ ተከታተል ዝነበረት ግብፂ ሕዚ ካብ ተከታታሊት ናብ ተወሳኢ ዝተቀየረት ትመስል። ዘኒውዮርክ ታይምስ ብሳተላይት መረዳእታ ሰንዩ ኣብ ዘውፅኦ ፀብጻብ ግብፂ ሓድሽ መዕርፎ ድሮናት ከም ዘዳለወት ይሕብር። ግብፂ ሓድሽ መዕርፎ ድሮናት ኣብ ዝሓለፈ ወርሒ ጥሪ ከም ዝወገነት ንምፍላጥ ተኻኢሉ። ኣብዚ ስፍራ ቁፅረን ብርክት ዝበላ ዘመናዊ ዝዓይነተን ድሮናት ርያ ከም ዘለዋ ድማ ተሓቢሩ ኣሎ። ግብፂ ብዓይነቱ ፍልይ ዝበለ መጥቃዕትታት ከም እትፍንው ተንተንቲ ይገልጹ ኣለዉ። ፕሬዚደንት ግብፂ አልሲሲ ዋኒን ሱዳን ዋኒን ብሔራዊ ድሕንነትና እዩ ክብል ተሰሚዑ ኣሎ። ኣብ ክልላት ኣምሓራን ኦሮምያን ውግኣት ዘካይድ ዘሎ ኣብይ ውግእ ሱዳን እውን ጎቲቱ ናብቲ ሃገር እናሰሓቦ ይርከብ። ኤርትራ፣ ግብፂ፣ ስዑዲ ኣረብን ኳታርን ሓዊሱ ዝተፈላለዩ ሃገራት ምስ መንግስቲ ሱዳን ዝሰለፋ ሃገራት እንትኾና ብኻሊእ ወገን ዓረብ እምሬትን ኢትዮጵያን ድማ ንRCF ይድግፋ ኣለዋ። እዚ ከምዚ ኢሉ እናሃለወ ድማ ፕሬዚደንት ቱርኪ ኣብ ግብፂ ዑደት የካይድ ምህላው ተፈሊጡ ኣሎ። ፕሬዚደንት ቱርኪ ረሲብ ታይብ ኤርዶጋን ወግዓዊ ዑደት ስራሕ ንምክያድ ናብ ግብፂ ከም ዝኣተወ በጽሕፈት ፕሬዚደንት ቱርኪ ዝዘርጎ ሓበሬታ የመላኽት። ኤርዶጋን ኣብ ዓለም ለኸ መዕርፎ ነፈርቲ ካይሮ ኣብ ዝበፅሐሉ እዋን ፕሬዚደንት ግብፂ ዓብደልፈታሕ አልሲሲ ከም ዝተቐበሎ እቲ ሓበሬታ ይረድእ። ኣብ መንጎ ኢራንን ኣሜሪካን ኩናት ከይክፈት ፃዕርታት ዘካይድ ዘሎ ፕሬዚደንት ኤርዶጋን ኣብ ማእኸላይ ምብራቅ ወግዓዊ ዑደት ብምክያድ ነቲ ተናሂሩ ዘሎ ርክባት ክልተ ሓያላን ሃገራት ናብ ዘበን ዘተ ንምምላስ ፃዕርታት ከም ዘካይድ ተንተንቲ ፖለቲካ ይገልጹ ኣለዎ። ካብቲ ዝገብሮ ዘሎ ፃዕርታት ድማ ፀባሕ ዓርቢ 6 ለካቲት ወኪላት ኢራንን ኣሜሪካን ተራኺቦም ክዘራረቡ ምዃኖም ድማ ፀብጻባት ይሕብሩ።
ሰራዊት ሕራት መንግስታት አሜሪካ ናብታ ኣብ ባሕሪ ዓረብ አረቢያን ስትርከብ መርከብ ጽዕነት ነፈርቲ አብርሃም ሊንከን ብመንገዲ ተጻውኦ አግሬሲቭሊ ክትጽጋዕ ዝፈተነት ናይ ኢራን ድሮን ወቂዑ ከም ዘውረደ አፍሊጡ። እዚ ሓበሬታ እዚ ንመጀመርታ ግዜ በቤት ጽሕፈት ዜና ሮይተርስ እዩ ተቃሊሑ። ዲፕሎማስያዊ ወጥሪ ዋጋ ነዳዲ እዚ ፍጻመ ዝተኸሰተሉ እዋን ዲፕሎማሰኛታት ኣብ መንጎ ኢራንን አሜሪካን ናይ ኒውክሌር ዘተ ንምውዳብ እናጻዕሩ ኣብ ዘለሉ እዋን እዩ ፕሬዚደንት ዶናልድ ትራምፕ መካይኑ ውግእ አሜሪካ ናብ ኢራን ገጸን እናምርሓ ምዃንን ብምጥቃስ ስምምዕ እንተዘይተገይሩ ሕማቕ ነገራት ከጋጥሙ ከም ዝኽእሉ ኣጠንቂቑ ኣሎ። እታ ድሮን ምቁዓስ ስዒቡ ድማ ዓለም ለኸ ዋጋ ነዳዲ ኣብ ሓደ በርሚል ብልዕሊ $1 ወሲኹ ኣሎ። ሰይፍ አልኢስላም ገዳፊ ተቐቲሉ። ወድቲ ናይ ቀደም መራሒ ሊብያ ሙዕመር ገዳፊ ምዃኑ ተፈሊጡ። ወድቲ ንነዊሕ ዓመታት ንሊብያ ዝመርሐ ሙዕመር ገዳፊ ዝኾነ ሰይፍ አልኢስላም ገዳፊ ኣብ ሊብያ ከም ዝተቐተለ ዝተገለጸ ኮይኑ ሰይፍ አልኢስላም ቅድሚቲ ኣብ 2011 ዘጋጠመ ሞት ኣቦ ኣብታ ሃገር ከም ካልኣይ ሓያል መራሒ ነምበር 2 ሊደር ኮይኑ ይረአ ነይሩ። ኣብታ ሰሜን ኣፍሪካዊት ሃገር ሊብያ ዝርከብ ናይ አልጀዚራ ዓረበኛ ወኪል ኣሕመድ ካሊፍ ከም ዝሓበሮ ገዳፊ ኣብታ ንዝሓለፈ 4 ዓመታት ዓሪድላ ዝጸንሐት ምዕራባዊት ከተማ ሊብያ ዝኾነት ዚንታን ብጥይት ተወቂዑ ከም ዝተቐተለ ሓቢሩ።